دقلعت مالت نوعه نسب كبر هالو خبره بزعبا حنت الدكتور زارب سمعي نيره زوس دخدونكم كداونتي قنقلهم كداونتي تخدونكم يقنقلهم قال ما لحجي اتي كاندي كوسدك زخيلن بزعبا خدان بزعبا تقبرو نجر ايكونن اتكرو كل بوزح غزي تزاري بفلط ايجن حجني اشتي نتخالق سبكم وخي مسلو مغنياتو عب اموالات دقخا اندحر صبق تخدنهم صبق تبلعهم صبق غيركا تحزم اندحكون كاسي حدا منغستي ربح يبلو ناتكا دق خوسد وي طقمي يبلو ناتكا قلعت كوسد مالتي سلازي ابتي اندحر والا توسيدو مناسي تدحريو زلون وي كا اتنهنا ميزاناتن كنستوعلو غلخن كلالنا مخنياتو بجيجا قال فرده مصاكا خيلي انت بجيجا يوصدولكا جن جيجا ايتو موسديخا مخنيات دماني طبق كدان سلتخدنوم بوزح ነገር ኮንታክት ነይሩ ስለዚህ ኩል ግዜ እቲ ንዛረቦ ነገር ወይ ካቶም ፈልጦ ዘለና ነገር ክንፈልጥ ስለዘለና ማለት እዩ ኩል ግዜ ሲ አነ አምነሮይ ስለዚህ ሲ ብዙሕ ግዜ ጌጋታት ገለ የጋጥም ይከም ኩል ግዜ ዝብሎ ግን ኩል ግዜ ቆልዕት ከነዕብ خلنا አተክሮ አብ ክዳን አይኮነን አተክሮ አብ ትሕስቶ አይኮነን አተክሮ ዝግበረሉ ንሓደ ቆልዓ ግድን ከከም ወጥቶ ትከድኖለካ ግን ክቡር ክዳን ከዲንካ ሕስር ክዳን ከዲንካ አይኮነን እንታይ ዳ ናይት ቆልዓ ኢሞሽናልን ሜንታልን ፊዚካልን ስምዒቱን ተቆልዓ ከመይ አሎ ከመይ ጌርካ ትሪት ትገብሮ እንታይ ጉዲልካሉ እንታይ ጉዲልካሉ ክባሃል ድማኒ ኩል ግዜ ካብ ኩሉ ካብ ምግቢ ጀሚርካ ስጋዕ ክዳውንቲ ወቅታዊ ግን ተቀንደ ዘገድስ ግን بزعبا معبالي نايت قلعة بزعبا كونوتات نايت قلعاني يعبي الناس بفلاي دما 10 عامت شومان عامت قالخ قبر خلو اتناي هورمون مقيارا سلازلو اب غزا زلوم زي مسم مع بهريات كرخ اليو سلازي تم قلعوت اتسخات قبرو لهم كداون تنسخات قبرو لهم جاما ديكون زريسي كمي غيركا تريت تقبرون كمي غيركا تردوم كمي غيركا وشتاو سمعيتهم كوقاصا صورو تقبرون كمي غيركا بزعباتنا عدم مقيارات አብጎን ካለሁ አጆኻቱ ብሎሚ ስለዚህ ኩል ግዜ ነው ተክሮሉ ዘለና ነገር ወይ ካአኒ ድሕር ሙሳድናውን መስሕግ ግዜ ጋጩ ነገር ክንገብር ከለና እዩ ዝበለጸን ዓና ንደቅና ولا ناتكونت فاميلون ابوخون ادخون تناتو منتال بالانس خمي አሎ ከመይ ያተሐሳስቡ ከመይ ይርድኦ እዙን ተገዳስነት አሎ ወላ ደቅኻ دحان اندهالو نسخا جن منتالي ندحر طبق زي لها خونكا كتحزوم زي تخيل ندحر خونكا عفت كل جزي دما باخباتا دي تقبرو بعتهم كترخب كلها ايموشنال كونكا نتسم زبلوخا سامعكا كنت تملس كل جزي عبتت انقا تتصنحمو زرقهم كي ودو تملس ندحر كونكا كريتسايز ندحر تقبروم كونكا نعوهم كا نعاها كتقعكا يخيلي مالتي سلازي حنساب بعلخا إيدكا تبالخا بعلخا خم تتقع تقبر لها مالتيو اندحر دعا نسخا بقع خونكا دزاربوخا سامعكا هاديئكا إخا ختملس دلكا كل تسوم زقبروه بقيقات ترقمون دحر كونكا بتسخا تحاسبوت خيد دحر كونكا ماليشكا ندقخا آيكت أكمنيها ننفسخا تهسا مالتيو سلازي كل جزي بزي ما بقسي آي مصنيم اتما بقسي تاتكن كم كل جزي زبلو آون تاو زي آون تاو خونا يكيلوني جي ابزي اكيزي ازرع خوان تقولع 10 عامت زغبرت قولعا كوميم زارم نيرم 10 عامت ما 10 عامت قولعا ندحر زي ترديكا ايكونون دو غنيحكا ايكونون دو اتي سخا زكالك اندا غبركا خماني كحسو يخيليو ندحر وشطاو سمعيتو طبو ندحر زي لت قولعا مالتي يودخون قالخون ابزا 10 تات بزح نغرات الله قالي قولعا ناتكا تنشن دليو صبيو ناتكا تنشن دليو ولا زي غبركا خسولكا خيليو شعوت قلعة حساوي إجلي أيبلون يوم ناتو ميزان الله من حرنة قلعة زيادة من مالتي سلازم تأخذ دليل كله عكايدا ناسي أبتحستو تطرح خوناك إلنيو تعقد تسكفن دما نملسو كنملس كلنا كن كيد كلنا بزخونو أوفيس مجمتنا نعنا متأرترينا عين جبر مهنياتو اندحر كي سمع كامل لسكا كي ترداكا تملس لها حركان توسخلو اندحر لها تنصرصر اندحر لها سمعتك تقواصصر اي تخيلنيها اندحرنا حدا اندحج خيدكا وي كانن حدا عبسكم الكا تزاررب لها قمتناتهم كاساتهم يوسدو نولاتكا كمي غيركا تريت كم تغبرو مالتي
حج كي تفلتك نسخة تاينت كأغات نجر زلها عملتي سلازم نقول عونكو بخبرات كتزارب خدكيل علىك كتطابق كلهونكو بس نسرعات ها كتطابق زلك ترديك حق قطعس يبلكان اندحر داني نحاده እንዳ ሕጊ ኸድካ ንትሕግዝ ዝበለካ ሰሚዕካ በአግባብ ክትምልስ እንድሕር ዘይክኢልካ ንስኻ ቆልዓ ክትዕቡን ብቑዕ ኣይኮንካን ማለት እዩ ስለዚ ኩሉ ግዜ ንትዘጋጥመካ ብድሆታት እቲ ትኸዶ ቦታታትን እቲ ስኻ ትዛረቦን እቲ ናትካ ርድኢትን ንዓኻ ሚዛን ካብ ዝወስድዮም ትገብር ዘለኻ ማለት እዩ ስለዚ እንታይ ዘድሊ ህድኣት ትርጋእቲ ካብ ኩሉ ድማኒ እቲ ንዓኻ ዝመስለካ ይኮንካን ክትዛረብ ዘለካ ንሓንቲ ዓዲ أنا جيجاي قبروني ما يبلني جن حنت عدل ناتكا ولا تكا وسيدات الكا مع تشحات كفيلان زحوزي هبات الكا جلا ولا حنت مقصب يبلن زخ السبع يكونن سلازي أني أملي جلا ملي إزي السخام سو أمرها طبق إلهان مالتي سلازي كل جزء تعيز بالأنا إنحر سام سو أمرها طبق زي لها كأدم نجار مستبعته ما كلا أي نجار ما حاجة كتكبر لك ندق حاجة تحجز إنحر دليخا يا غني ليش شكري حاجز كتقبر عليك مجمريا زفردك كل جزء عزارة ربخاي مجمريا كفردك زخل الرداد أخاي ميزاني بزوس دولك كل جزء تسويعك هتكيد كلها تقبرهم رياكشنات توم نورمال رياكشنات ولا حنت يكونون جين نعاتهم راح زتوكرون دحر كوين حجي اندحر ودخا ويقالك توسيدك خيدو انتي كتتوكرو زلك نفط قدايناتومي تقدايناتهم تخقبر لان انت نقبر حايش يخاطب زلك امري نو أفهم تزارب إذا حصوتي وأنا خمسي إيجرم تتقل عند حد بالكونكا بفلايا بأوروبا سمعتها وخينو أيكون كانتبل أنت إذا أنا ناتو سمعت ناتو أتي منتالي كنترول كجورو أيك إليني مالتيلكا زجدة كافتي زمتأكا جدا كون العلو خون خيلي جدا كسلزي كلتي خسلت خسر كل جزيهم زبل أبتخدوا أبوتا كي ترداكم ما يتملسوا قلتيفكم سوقم تايتو سادو مس طبقات تماخرو كل نجر ناتو ستيب كيركا كتملسلهم تخيل منجدتات قالو ግን ቀንዲ ደቂ 10 ዓመት ዝዕድመታት እዚ ኣብ ገዛ ክትርድኦም ክትክእል ኣለካ እዚ 10 ዓመት ዝደጋግማ ዘለኹ እዚ ሰበይቲ ከምታት ዕድመታት እዩ ኣብ ዝተወሰነ ዕድመ ቆልዓ ክሕሱ ክእል እዩ ኣብ ዝተወሰነ ኸይዱ ድማኒ ክነግረልካ ክእል እዩ ኣብ ቤት ትምህርቲ ኸይዱ ነግረልካ ንኻልእ ሰብ ይነግረልካ ምኽንያቱ ቆልዓ እቲ ተብልዖ ተስትዮ እቲ ትኾኖ ተርግጾ እቲ ትገብረሉ ዘይኮነሲ ውሽጣዊ ስምዒቱ ተረዲእካ ኣጆኻ ክትብሎ ከለኻ ይንዕኡ ሙሉን እኽሉን ኮይኑ ዝስምዖ ማለት እዩ እኹል ግዜ ክትቦ ከለኻ ክትርድኦም ከለኻ መንብስ ዕድሚኦም ዝመፁ ነብሰ ምትሓት ዝገብሩ ጭንቀት ዝገብሩ ስክፍታታት ዘብዝሑ ነገራ ስለ ዘሎ ክትርድኦም ክትክእል ኣለካ ሕጂ ንዕኡ ስለ ዝደልዩ እንድሕር ተነፂጎም كي تفلتهم يمزحسو قولعا كل جزء طعوم نيشتي نجر كاكسترا زغبرو له 7 صيني له زسمعو 7 اجو خازبلو 7 يزدلي سلاد دما بزي حاسبو عبيت مرتات مسكدو اندحر داني دخمتاريهم هاي اندحر دخمتاريهم اندحر فازيزوم اندحر زخونه نجر ترايوم توم بيت مرت اندحر حاتيتهم اب قربا يمزصنحو نساتهم اب قربا صنحو ماماي تقدسلينيا صبو እግዚአብሔር መስገን አይትግደሰለኝ ያخبل خلو ولا حنت معلتي ግንጨሪልካ ተዛሪብካዮም ከም ዝገንጨርጨር ትብለለይ ክብሉ خلو ነታ ሓንቲ ማዓልቲ ዝገበርካ ያን እሽተይ ነገር ولا ነታ ሓንቲ ማዓልቲ ዘጋጠመት ከም ብዝሕቲ ገይሮም ክወስዶ ይኽእል እዮም ዳሕራይ ቆልዓ ገዝ ዝህቦን ድሕር ረኺቡ ኩሉ ግዜ ጥዑም ይድዛረቡ ድስምዑ መስኡ ምዝራብ ምስትሰብ ምዝራብ ጥዑም ይድስምዑ እንዳተጸጉዑ እቲ ኣብ ገዛኻ ዝግበር ነገር ይዕበይንእስ يبصحلك ويكا يزاروبلك مالتي سلازي كل جزء تنقاقه يحتنايو كالها نقولع اي تقبر تبلو ندحركونكا كل جزء اي تقبر اب غزا استغبره ينقاس عبك كي تزارب كي تقبر قالت تبلو ندحركونكا يقول عاد قبر قولع ناصنت قال خلولو كل جزء تطنقو ندحركونكا تطنقا كي تبل كي تزارب ممركا هم سيلات كام زغبر كم زخون قاللكا تچنو ندحركونكا عقلي يدصبخ نفسه اللي يزدلي سلازي كومتات عينت تصعنو ايدليني قولع قولعا فتردو طرحي زدلي حقي كتحس يبلكان حق اندحر تحيسكا قدنت كتابقولكا هو ولاد كان عخا قربكا
ግን እቲ ሕጊ ስለ ዝኾነ ግላዊ ሰባት ኣይኮኑን ከምኡ ዝብሉ ዘለዉ እዚ ሕጊ ስለ ዝኾነ ሕጊ ናይታ ንነብረላ ዘለና ሃገር ስለ ዝኾነ እምበር ግላዊ ሰባት ኣይኮኑን ከምኡ ዝብሉና ዘለዉ ስለዚ ብሕጊ መሰረት ኢና ክንከይድ ዘለና ንሕና ኸማነ ንሕጊ ብሕጊ ተኸቲልካ ኢኻ ክትስዕሮ ትኽእል ንሕጊ ብሕጊ ኢኻ ክትስዕሮ ትኽእል ተረዲእካ ፈሊጥካ ተማጊትካ ኢኻ ክትስዕር ትኽእል ንዓቶም ክሪቲሳይዝ እንዳገበርካ ኣይኮንካን ኩሉ ትጌጋ ናብኦም እንዳበልካ ኣይኮንካን ኩሉ ግዜ ጌጋ እንድሕር ጌርካ ግበር ኣይትግበር ጌጋ ጌርካ እንድሕር ተባሂልካ ንትስ ተባሃልካዮ ከተማዕራርዮ ንትስ ተባሃልካዮ ኣቦትኡ ክትመልሶ ክትስዕሮም ኢኻ ክትሓስብ ዘለካ استراتيجي ኢኻ ክትገብር ዘለካ ምዝፈልጡ ኢኻ ክትማኸር ዘለካ ፀር ክትብል የብልካን ኣብ ስምዒት ክትኣቱ የብልካን ስምዒትካ ክትቋፃፀር ኣለካ እዚ ማለት ግን ትበኪ ይስማዓካ ትበኪ ኢኻ ትበኪ ይስማዓካ እዚ ኖርማል ሓዘን ኖርማል ሕርቃን ገለ ኖርማል እዩ ግና ኩሉ ግዜ ከምዚ ሓሳዳት ኣነ ገበርክዎን ኣነ ከምዚ ኮይኑ ገኒልካ ዲግ ዝበለ ሙጉት እንድሕር ክትኣቱ ጀሚርካ ግን ነቲ ውላድካ ኣይትኸውን ንነፍስኻ ኣይትኸውን ስለዚ እዚ ጥንቃቄ ይሓትት እዩ ደጋጊመ ዝብላ ድማ ብደይ ምኽንያት ኣይወስዱን ኣይመፁን እዮም ብዘይ ምኽንያት ኣይመፁን እዮም ፍጹም ተኣምር ብዘይ ምኽንያት እንድሕር ከምኡ ለ ይለፈልጥ ኣብ ኖርዌይ ኣነ ክሕግዘኩም ክንከስስ ኣምፆም ብዘይ ወላ ሓንቲ ምኽንያት እንድሕር መፅኦም እዝን ገለ ኮይኑሎ እዝን ገለ ኮይኑሎ እንድሕር ከይበሉ ሱቕ ኢሎም ኳሕኳሕ ኢሎም መፅኦም ኸ ንገሩን ንዓይ ኣነ ክሕግዘኩም ክእል እዚ ያመና ዳሶ ማለት እቲ ዝብልዎ ኣውንታው ክኸውን ክእል ዘይ ኣውንታው ክኸውን ክእል ግን ብዘይ ዋላ ሓንቲ ገዛኻ ኳሕኳሕ ኢሉ እንድሕር መፅኡ ክንከስም ንኽእል ኢና ስለዚ ኩሉ ግዜ ውሽጥና ሓቢእና ኣይኮንናን ክንከይድ ዘለና ንኸሚስታት ክንስዕሮ እንድሕር ኮይና ክንጋፈጥ እንድሕር ኮይና ኣብ ሓቂ ጠጠው ክንብል ክንክእል ኣለና ያ ስለዚ ክንጋፈጥ ንሓቂ دحر حق عند حتى زاربنا إنا ولا خد تحجز نخل هاي سكري ولا أنا أحجزني أبزب لكن يا مخنياتو نعي بزح جزيك بزح كحجز زفتون كل جزء تي حق أصل زي زارب سب مالتي حق أي زاربني سنايت أنا كم زن جري كم زن أنت خجبر أي بلكاني وي زبل دحري تسلت راح خاطر بزح مخنياتو أنا حق ده فينا خيدا يدلينا حق فليت حجز دلي ندحر ده أنا تسبت ناتك ندحر حق زي نجيروك أنا نسخة حق تزاربوس لزي قبولو مالتي سلازي كل جزء حق أنيان دحر كونك أب كله ختصعر تخليها حق أنيان مستوعلن بلحين كتكون كتكئل لك إذا قبل كله نساتهم حق اللهم كله معلتي مالت هيكونن انت هيدا أني كمزي سعرخات قبرو مالها مغنياتو اتناتك ايموشنال اتناتك رديئتن افتم قلابي سابات سلة بلوزة لها الساعة هم جيراتني السيء هم جيروني لك نام أم سلة تتكر زلها عكن نتحق تتابعوس نتهم قلاوي سبات نعوم سلة تتابعو أم زلها كتسعيرا يتخيلني ها مالتي دحراي كل جزء دما نحنا وطعتينا سلزخونا إذا كله أما تأتعنا تراما لنا نحنا بسلا علنا كومي تقمتناتهم بسلاتات علنا نحنا بسلا علنا قلتفنا ايموشنال نخون بوزح نجر نعنا خطرطرونا نعنا كم حق أنيا خيريونا زقبرم نجرات علو ازيتات مالتي سلازي نحنا هانتا هنقبر لنا كون قرح لنا قرحنا نحنا نزي قرحنا نحنا ايموشنالنا نقاصر كنكئل لنا كنسعرو مالنا نحنا ولا بوزح نجر نحلف مبري نحنا مسؤمرنا لنا دقنا نحز نخيل زقبعنا غيرنا كنكيد نخيل حيالاتنا لنا نحنا هنريو مالنا نحنا جن حنساب تنكف مسبلونا اتي نحنا اتسوم زدلي وكابانا خريو نريو مالنا من صرصار مبكاي حرقان ايغه تجبر مبحال نتولات كاون دحر نبينو يبزحتو انت عينه رياكشن غير كالو نتولات كاني يحطيهم سلازي بعلناينا بتحدو وجن ابزي دلينا اتو زلنا نولات كان نبينو غيروم يحطو كم زي سمعت انتي لاديها انتي غيرا قلعه كحبا يكلني وتزرايو يدزارب فولوت غزا مسمصن صرصير كالو لخا حارق كالو لخا واي انا زو كل غزي الكا زو كل غيرلكا زو كل خمس غيرلكا زو كل نعخايله تسديديل كنت قلعه أوردا بالكيل خنو تقولع سلازي كيدوها نقرالك سلازي زيتاتنا حناتي إيمورن ويكا أتكمتناتهم سيستم غيرنا إنا كنسعر زلنا سمعيت زي ولو سبيلن حماق زي سمعو سبيلن كما تخاخلو زي سمعكا سمعيت زوعالي يفلطو مالوتي جين
ክትቋጻጸር ክትከላለካ ከምዝናዕካ ቋጻርካ ዝዘሊ ዘሎ ስምዒትካ ስኻኣር ስምዒትካ ተቋጻጽርካ ክትስዕሮም ዘለካ ክትስዕር እንድሕር ኮንካ ስምዒትካ ካብ ኩሉ ርድኢት ካብ ኩሉ ኣይገበርኩን ካብ ኩሉ ክዳን ስለ ዝኸደንኮ ጫማ ስለ ዝኸደንኮ ከምኡ እንድሕራል ኢልካ እቲ ዝገደደ ጫማ ክዳን ብቑዕ ኣይኮነን ንቆልዓ ጫማ ክዳን ገዚእካሉ ምግቢ ገዚእካሉ ገለዚ እዚ ብቑዕ ኣይኮነን ንቆልዓ እዚ ብቑዕ ኣይኮነን ምግቢ ከይንሞት ክዳን ከይንቆርብ ንኽዳን ብልዒ ከይንጠም ንበልዕ ሙሽ ኣገዳሲ ስለ ዝኾነ ፍቅርን ሓሌቱን ርድኢትን ግን ንዓና ሙሉኣት ሰባት ክገብረና ዝኽእል ነገር ማለት እዩ ንቆልዓ ፍቅሪ ሓልዮት ዝያዳ ሙሉእ ክገብሮ ዝኽእል ማለት እዩ ስለዚ እዚታት ኢኻ ከተተኩር ዘለካ ኦኬ እንታይ እዮም ዝብሉ ዘለዉ ኢልካ ንትሶም ዝብልዎ ዘለዉ ሰሚዕካ ክትተዓፃፀፍ ኣለካ ምትዕፅፃፍ እዩ ክትተዓፃፀፍ ኣለካ ስምዒትካ ውሽጥኻ ጌርካ ክትስዕር ክትክእል ኣለካ ግን ኢድካ ትህብ ቀልጢፍካ ከይድካ ተንፀርፅር ትበኪ ኢድካ ትህብ ጌጋ ፍርዲ ትፍረድ ጌጋ ርድኢት ትገብሩ ኣብ ርእስኻ ማለት እዩ ስለዚ እዚ ብጣዕሚ ክንጥንቀቐሉ ዘለና ነገራት እዩ ኣብዚ ኣብ ካልእ ንሕና ኮሚና ለሚና እንድሕር በኺና እንድሕር አንፀርፂርና ገለ ይድንገፀልና ገለ ኣብዚ ግን በንፃር እዩ እንድሕር በኺኻ ኣይትብከ ማለት ኣይኮነ ዝንብዓት ጥብጥብ ገለ ማለት ኣይኮንኩን በቃ ኮንትሮል ትስእን እንድሕር ኮንካ ገለ ግን ንስኻ ከም ክስታይ ኢኻ ትሕሰብ ከም ጥዕና ዘይብልካ ኢኻ ትሕሰብ ካብ ውሽጥኻ ብዙሕ ትራውማ ዘለካ ውሽጥኻ ሞ ዝነቕነቐካ ዘሎ ክትቋፃፀር ዘይትኽእል ወላ ሓንቲ ነገር ክትገብር ዘይትኽእል ባዕልኻ ኢኻ ክስታይ ትገብር ዘለኻ ባዕልኻ ናትካ ሓማቕ ተርኢ ኣለኻ ስለዚ ኣብዚ ብጣዕሚ ጥንቃቐ ዝሓትት ኖርማል ሪኣክሽን ክትገብር ኣለካ ወላዲ ኢኻ ዳሕራይ ምድካም ምሕማም ኖርማሊ ብኸምታት እንድሕር መፂኦም ደኺምካ ኢሎም ድሕር መፂኦም ደኺምካ ትመስል ተኢሎምኻ ተፀሊእካ ተኾይኑ ኖርማል ኣብ ዓለም ከጋጥም ዝኽእል ነገር እወ ዋላ ሓንቲ መዓልቲ ተሓሪቕካ ተተዛሪብካ እወ አንፀርፂረ ንቡር እዩ ንሕና ስድራውን ሓፂን ለበስ ኣይኮናን ምክንያቱ ሓንሳብ ያው ትሓርቀሎም ትኽእል ኢኻ ዝኾነ ነገር ተገይሮም ሓንሳብ ኣሎ ዘሕረቐካ ነገራት ስለዚ እወ ሓሪቐሉ ግን ከሃስ የደለ ይኮንኩን እወ ከምዚ ኮይነ እወ ከምዚ ስለ ዝገበረ ኢልካ ክትረዳእ ጥራሕ ክትፍትን ኣለካ እምበር ኩሉ ግዜ ኩሉ ምፅ ኣይኮነን ጌጋ ድሕር ኮይኖም ክንገንሖም ኣለና እቲ ኣጋናሓ ዓይነት እዩ እምበር ዝፈላለ ክንገንሖም እኮ ግዴታና እኳ እዩ ድሕር ዘይገኒሕናዮም ጌጋን ፅቡቕ እንድሕር ደይነጊርናዮም ኩሉ ግዜ ዋላ ጌጋ እንዳገበሩ እንዳስሓቕና ይኮነን ክን ዲስፕሊን ከነትሕዞም ወይ ካብቲ ጌጋኦም ክንእርሞም ግድነት እንታይ ባል ክንገብር ንኽእል ኢና እታ ሸዓ መዓልታ ሓሚምና ነርና ክንከውን ንኽእል ቅጭ መፂና ነይሩ ክኸውን ንኽእል ሓፂን ለበስ ኣይኮናን ብሓፂሩ ስለዚ እንድሕር እታ ዝወዓልካያ ውዕሎ ሸዓ ወይ ሎም እወ ሸዓ መዓልቲ ሓሪኣ ነይረ መርዘን ተላዒሉኒ ነይሩ ከምዚኣ ኮይነ ነይረ እንድሕር ኢልካ እዚ ሰብኣውነት ዘለዎን ሓቂ ዘለዎ ዝኾነልካ ንዓኻ ኣይገበርኩን ክትብል ግን ጌጋ ዘይገብር ወላዲ የለን ርኡይን ደይርኡይን ስለ ዝኸውን እምበር ንሕና ፐርፌክት ኣይኮናን ሓፃዊን ኣይለበስናን ስለዚ ካብ ሓቂ ዝረሓቐ ነገራት እንድሕር ከተርኢ ጀሚርካ ኢኻ ሽዑ ትጥርጠር ገለ ከም ትሓብእ ዘለኻ ሃይ ሰላም ስለዚ ብዘይስክፍታ እቲ ድስማዓካ ነገር ክትነግር እዩ ዘለካ እንታይ ብለኒ ኣለካ ደስ በዚ ሕኒ ፃዕዳ ኮይኑ መስለኒ اي اكس تردخون سلازي ابو كنردأ لنا تا اند كنغبرا زلنا دما دبداب اندحر مصينا اندحر تصويعنا هاشي كورينتهم قلعت مسموطو اب غزا بهدات انت غديللكا شكوري انت كونكا اينا خنبلوم زلنا امبرنا او خيد كايل كان دحر دانا عالم تقلبيطاتك انصرصر كالوم ابيل كالوم نتوم قلعت كمان كونفيزي خاتغبرو مخنياتو سلامتايهم زلزلخ غليم قلعت كي حسبوا ويمكم زبلو سويلهم مستحاتتو سويلهم مش غلا رسعم خدو ወይ ድማ ናይ ገዛ ዕዮ ከይገበሩ ኸዱ ወይ ካሉ አጋጣሚታት ገለ ሰውኢሎም በይኖም ጠጠውኢሎም ተጸኒሖም ወይ ከሐስቡ ተጸኒሖም ወይ ገለ መለ ዝኾነ መዓልቲ መብዛሕትኦም ቆልዑት ከሐሰቡ እዮም ዝዛረቡ ከሐሰቡ እዮም ዝነግሩ ስለዚህ ንዓቶም ከዓ ምስ መጹ እንድሕር ሄልበት ትገብረሎም ኮንካ ገዛ በቃ ኮንፊዝ ክትገብሮም ዘለኻ كمان نوعهم فريحة زي كونكوس إنتهم قلعت كل جزء كم جزء أخا كل جزء كم زي رسعوا كل جزء بسلاء خطحت قلهم سلازي وكم زين يوم إلومنا كن كيدينا قصرا جيرام لنا لو انتي دا أخونكي انتي دا أخونكا انتي قودي لكي ناباي كتت متعانا مسبول كونيري مسترد أكو خونيري
እንታይ ክኾንኪ ኣበየናይ መዓልቲ ገለ ክንብል ኣለና ነፍሰ ምክልኻል ክንገብር የብልና ነፍሰ ምክልኻል ፀኒሕና ኢና ክንገብር ደልና ከነረድኦም ኣለና ስለዚ በቲ ከይተፍከይ ፈለጥዎ ጌጋ ዝገበርዎ ነቶም ቆልዑት እውን ኣብ ዘይተደለየ ካባኻ ካብ ዝርሕቁን ካባኻ ካብ ዝፀልኡኻን ካብኡ ንላዕሊ ከም ብዛረቡን ኢና ክንገብሮም ስለዚ ኣብዚኣ ድማ ምስትውዓል ተሓትት እያ እንተ ብኣወንታዊ እንተ ብዘይ ኣወንታዊ ከም ዝበልክዎ በጋጣሚ ብገለ ኣጋጣሚ ክመፁኻ ክእሉ እዮም ግን እቲ ኣብቲ ቆልዓ ተሪኦ ሪኣክሽን ግን ክትጥንቀቕ ኣለካ ምክንያቱ ነቲ ቆልዓ ብግሉ ረኺቦም ከዛርቦ እዮም ነቲ ቆልዓ ብግሉ ረኺቦም ደብዳቤ ምስ መፀካ እንታይ ላትካ እንታይ ካብታ ዝፀውዑኻ መዓልቲ ኩሉ ግዜ ንዑ ይሓትዎ ከመይ ኣለኻ ኣዲኻ እንታይ ትገብር ኣቦኻ ከመይ ኢሉካ እንታይ ኢሉካ ኩሉ ነገር ራፖርት ካብ ገዛኻ እቲ ስኻ ትብሎን እቲ ቆልዓ ትብሎን ማች ዘይገብር ይክኸውን ስለዚ ክንርዳእና ክኽእል ኣለዎ ዝኾነ ነገር ክመፅእ ከሎ ኣቐዲምካ ክትገብሮም ዘይብልካ ነገር ምንፅርፃር እዩ ምንፅርፃር ኣታርጉም ዋይ ኣነ ዋላ ትቆልዓ ጌገኛ ይኹን ስንኻ ነኺስካ ብህዳእት ኢኻ ክትስዕር ትኽእል ብህዳእት እንታይ ዳኣኹንኪ መዓረ እንታይ ኣጉዲለልክ ዳ ሽኮሪ ወይ ኣነ ጓለይ ትብል ምክንያቱ ብዝተፈላለየ ምክንያቶም ቶም ቆልዑትኩም ዝብሉ ክቐንኡ ቀኒኦም ክኾኑ ክእሉ ሓንቲ መዓልቲ ሓሪቕካ ከለኻ ገሌልካ ክትከውን ትኽእል ኢኻ ዝኾነ ነገር ንእሽተይ ነገር ክትከውን ትኽእል እያ እታ ኣብኡ ዘብፅሓቶም ስለዚ ክንጥንቀቕ እዩ ዘለና ስለዚ ህይወትካ ከይባላሽውልካ ህይወት ደቅኻ ከይባላሽውልካ ቀንዲ ክትስዕሮም ዘለካ ፅቡቕ ርክብ ምግባር ምስ ደቅኻ እዩ ከምኡ ዋላ ደብዳቤ መፂካ ከሎ ምስቶም ቆልዑት በቃ ኦኬ እንታይ ከነዕርለና ኢልካ ኮፍ ኢልካ መፍትሕ ክትኮነካ ትኽእል ምስቶም ቆልዑት መጀመርያ ሃንደበት ገለተ ዘይኮይኑ ኣይወስዱን እዮም እቲ ደብዳቤ ምስ መፀካ ዳርጋ ናይ ተጠንቃቕ ዓይነት ይሱ ስጋዕ ቤት ፍርዲ ትበፅሕ ገለ ምስቶም ቆልዑትካ ፅቡቕ ርክብን ፅቡቕ ርድኢትን ክትገብር ኣለካ ኦኬ እንታይ ንግበር እንታይ ክመሓየሽ ኣለኒ ኢልካ ክትዘራረብ ክትክእል ኣለካ ቀንዲ መፍትሕ ኣብ ኣያ ዘላታ ናይ መጀመርያ በጀካቶም ሃንደበት ዝውሰዱ ቆልዑት እዚ ካልእ ጉዳይ ነቶም ደብዳቤ ዝመፀኩም ከምዚ ትምህርቲ ተሰኪፎም ሰይዶም ኢልና መዋእለ ህፃናት ተሰኪፎም ሰይዶም ሎሚ ናይዚኦም 10 ዓመት ከምኡታት 7-8 ይዛረብ ደለኹ እንድሕር መፂካ ክትዛርቦም እዩ ዘለካ ብህዳእ ኣጁኻ ኣይትፍራሕ ኣጁኹ ዛጓሊ ኣይትፍርሒ እንታይ እዩ እንታይ ክንገብር ኣለና እንታይ ይሓይሽ ኢኻ ክትብል ዘለካ ንዓኣቶም ከማነ ጥዑም ስምዒት ኣይገብረሎም እንታይ ምዃኑ ምስ ፈለጡ ሃንደበት እዩ ሃንደበት እንታይ ልክኒ ሃንደበት ኖ ጉዳይ ረኸብና ናጆኺ ማለተይ ኣጆኺ ክንዱ ይኮናን እኳ ስለዚ ስድሓን እዩ ገለ ኢሉኒ ገለ ገይረ ኣለኹ ምስለኒ ተቐቢለኩም ዶ ኣሞ ሰብ ገለ እያ ትብል ሄኖክ ኣይወሰደን እንዲልን ሃሎ ኣይወሰደን ወይልኒ ኣይረሃዋ ሰላም راويت سلام علىكم دو ينو كاي وسدني لوا علىكم دو it's me فيروسا good اي رخبنا مغنياتو انت اي مسلكي نعنا يلو زتسرح كستايات ايكونن ግን እቲ ንሕና ጥራሕ እቲ ክንገብሮ ዘይግባአና ክንገብር ዝያዳ ንዓና ስለ ዝፀዓኑና እምበረ ዳርጋ ድበዝሕ ሰብኡ ዘይሓልፍ የለን ብፍላይ ካብ ኖርዌይ ዋላ ቀደም ዝመፃ ዋላ ንርጃይ ገለ ተሓቲትካ ገለስ ብገለ ኣጋጣሚታሲ ሕልፍ ገለ ይብሉኻ ብፅሕ ገለምታት ገለ ይብሉኻ ምክንያቱ እቲ ናይ ህይወትካ ነገራት ይወሳኒ እቲ ናይ ቆልዑት ህይወት ወሳኒ ሓንሳብ ኣብ በይንኻ ትኾነሉ ግዜ ኣብ ምፍታሕ ዘጋጥም ብዙሕ ኣብ ገለገለ ዘጋጥም ሃይ ሽኮሪና ኣብ ገለገለ ዘጋጥም እቲ ናይ ህይወት ምቅያራት ስለ ዝመፅእ ዋላ ከማነይ ሓንሳብ ንክሕግዙኻ ጥራሕ ክመፁኻ ክእለ እዩ ስለዚ ክንስከፍ ክንፈርሕ የብልናን ሶሌን ገንሕና ብስነ ስርዓት ንሕዝ ደቅና ልዝብ ንገብር ስነ ስርዓቶም ነትሕዝ ዋላ ገኒሕካዮም እንድሕር ፀዊዖም ኻውን እቲ ገናንሓ ዓይነት ክቕይሮ ክእል እየ ግን እወይ ከምዝን ስለ ዝኾነ እውን ክትብል ኣለካ ንሕና ፍርሒ ዝተመልኦ ስምዒት ስለ ዘለና ስምዒትና ንቋፀር ስለ ዘይንኽእል በቲ ሕጊ መሰረት ክንዲ ንኸይድ ኣብ ነብሰ ምክልኻላት ስለ ነብል ኢና ኣብ ኮምታት ንበፅሕ
ቀልጢፍና ነብስና ንካላኸሊና ንደሊ ስለዚ ኸኢና ንሕና ዝያዳ ነጥቃዕ ማለት እዩ ትናህና ሪኣክሽን ዝገብሮ ነገራት እዩ ነቲ ጉዳይና ዘበላሽወልና ስለዚ ሲ ኣውኢና ሰላም ሰላም ሰብ ምሳሕ እንዳሰርሐ ገለም እንዳሰርሐ ይመስለኒ ሃይ ሽኮሪና እንዳተቀራረበ ገለ ሕጂ እቲ ናህና ሪኣክሽን እዩ ከነስተውዕለሉ ዘለና እንዳሕረይ ናብቲ ኣሰማዕክዎ ቪድዮ ክምለስ ድማ ከምዚ ጃኬት ኣነ ክቡር እየ ዝገዝኣሎም ነቲ ጃኬት ክቡር ዝገዝኣሎም ኣሕዲጎም ንካልእ ሰብ ህብዎ ሓይ ሽኮረይ ካልእ ሰብ ህብዎ ገለመለ ትብል ነራ ሕጂ እዚ ካብ ሓቂ ዝረሓቀ እዩ ጃኬት ካውፅኦም ገለምታት ንዓኻ ሕሱር ጃኬት ገዚኦም ገለምታት ገለ ኣይገብሩን እዮም ከምታት ገለ ክገብሩ ኣይ ፍጡም ክግበር ኣይክእልን እዩ ብውሽጢ ክረክብ ኣይክእልን እዩ ስለምንታይ መስለክን ብውሽጢ ክረክበክ ዘይክእል ብውሽጢ ክረክብ ኣይክእልን እዩ ብውሽጢ በዝሓኒ ስለ ዝኾነ ንኩላት ንብዙሕ ሰብ ከሳናግድ ገለ ኣይክእልን እየ ተፅሒፍክናለይ ኣብዚኣቶ መፂኹን ተሓቲትክናኒ ግን እንታይ ይበሃል ገብር ክምልሰልክ ንኽእል ብውሽጢ ግን ብዙሕ ኣይኮነን ዋት እንታይ ኢልኪ ዋት ሰለምታይ ሕጂ ከምኡ ትብል ነይራ ስለዚ ነቲ ሰብ ንስኻ ናትካ ግምት ገለ ክትገብር ኣለካ እቲ ሰብ እንድሕር ኢሞሽናል ተሃሲሎ እንድሕር ኮይኑ ቁርትለይ እንድሕር ዳኣነ ናይ ኣእምሮ ፀገም ኣጋጢሞ ኮይኑ ብዙሕ ነገር ክብል ይኽእል እዩ ርኡይ ነገር ኣይኮነን ካብቲ ድዛረቦ ግን ሚዛን ክትወስድ ትኽእል ኢኻ እንታይ ሰብ በዓል ዝኣቱ ዶ ኣቱ ዩቱብ እዚ ክስታይ ኮይኑ በዓሉ ሰብ ኣተወሎ ወገሪምኒ ናይታ ክዳንዎ ከምኡ ትብል ነራ ጃኬት ኣሕዲጎም ንኻልእ ሰብ ሂቦሞ ኣነ ፅቡቅ ክዳውንቲ ዝኸደን ኮን ይሕድግዎ ቅኒ ከምኡ ገይርዎም ገለምታት ገለ ብዙሕ ትዛረብ ነራ ስለዚ እንድሕር ከምኡ ኢሉ ተዛሪብ ሰብ እንታይ ኢኻ ክትሓስብ ኣብ ርእሲኡ ፅቡቅ ሓስብ የለን ኢኻ ክትብል ዘለክ ትኽእል ማለት እዩ ሕማቕ ፅቡቅ ሓስብ የለን ብዙሕ ይርድኦ የለን ኢኻ ክትብል ስለዚ ከምኡ ዝገብር የለን ወሸለ ኸዲንካዮም ኣብ ክዳን እቲ ምውሳድ ዘይምውሳድ ኣብ ክዳን ዘተኮረ ኣይኮነን ስለዚ ከምዚ ንኩላትክን ሕማቕ ፅልዋታት ገለ ክገብረልክን የብሉን ከምታት ገለ ሕማቕ ፅልዋታት ገለ ይዝገብረልካ ከምኡ ክትብል የብልካን ዳሕራይ ንሓደ ሰብ ኦኬ ሕማቕ ኣሎ ክኸውን ንኽእል እዩ ግን ምስኡ ኮንካ ክትጣቃዕ የብልካን ክእረም እንድሕር ኮይኑ ሓቂ ክትነግሮ ክትክእል ኣለካ ኣበይና እዮም ከምኡ ገይሮም ስለምንታይ ከምኡ ገይሮም ከምኡ ክገብሮ ኣይክእልን እዮም ኢልካ እንታይ በሃል ከተዋርጦ እንታይ ዝበሃል ኣብቲ ሓቂ ጠጠው ክትብል ኣለካ ንሓቂ እቲ ሓቂ ዘይኮነ ሓቂ ጌጋይ ፈርዱን እዮም ብጌጋይ መፁን እዮም ገለ እዚ ካልእ ዘረባ እዩ ግን ክዳን ሕዲጎም ንኻልእ ሰብ ህብዎ ናትካ ክዳን ፅቡቅ ክዳን ስለዝኸደንካ ከምኡ ትኸውን ገለምታት እዚ ካብ ሓቂ ዝረሓቀ እዩ ስለዚ ብጣዕሚ ምጥንቃቕ ይሓትት እዩ ካብ ኣዘራርባኻ ከማን ካብቲ ምስ መፁኻ ትገብሮ ጥንቃቄታት ክበዝሕ ይኽእል ካብቲ ቅድሚ ሕጂ ዘይገበርካዮ ምስ መፁኻ ኢኻ ከማን ክጥንቃቕ ዘለካ ብዙሕ ክጥንቃቕ ኣለካ ኣዘራርባኻ ክጥንቃቕ ኣለካ ምስ መን ትዛረብ ክጥንቃቕ ኣለካ ኣብ ቤት ትምህርቲ ከይድካ ክጥንቃቕ ኣለካ ገጽኪ ናይ እንታይ ሕብሪ ደይገበርኩ ምስ ተቐርበም ሰብ ሽዑ ዝኾነ ሰብ ዝመፀካ እቲ መምህር ድያ ገለ ድያ ክስቑኻ ክትብል ዘለካ ምስ ጠበቓኻ ተዘይኮይኑ ምስኣተ እንተዘይኮይኑ ምስ ዋላ ሓደ ክትዛረብ የብልካን ዝጋጮ ዘረባታት እዩ ዝኸውን ኣብ ትምህርቲ ከይድካ መንጋር ኣየድልየካ ገለ መንጋር ኣየድልየካ ክጥንቃቕ ኣለክን ተቐርበአን ሰባት ተብልአን ሰባት ገለ ምዝራብ ኣየድልየክን እዩ ክትዛረባ የብልክንን ስለዚ ኣብኡ ሰላም እዎ ገለ ኮይኑ እዚ ዋታ ኣነ ከይሰሓብክዎ ሰባት ኣሎ ክጥንቃቕ ኣለካ ካብ ኩሉ እዮም ኢንፎርሜሽን ዝኣራርዩ ኢንፎርሜሽን ኣርዩ ካፍቲ እዮም ዝኣርዩ ስለዚ ኣብኡ ክጥንቃቕ ኣለካ ሽዑ ተኣምኖ ጠባኣኻ ነብስኻ እንተዘይኮይኑ ጎረቤትካ ትኹን ትምህርቲ ትኹን ትቐርበካ ኣብ ገዛኻ ትመፀካ ጎረቤት ፃዕዳ ትኹን ገለ ኩሉ ክጥንቃቕ ኣለካ ኩሉ ሱቕ ኢኻ ትብል ዘለካ ኣብቲ ከይድካ ከምዚ ገይሮምን ትብል ድሕር ኮንካ እንድሕር ጠርጢሮምኻ ንብዙሕ ሰብ ክሓቱ ስለዝኽእሉ ክትሕተት እውን ስለትኽእል ጥንቃቐ ይሓተካ እዩ ክጥንቃቕ ኣለካ ስለዚ ኣበይ ከይድካ ትዛረብ ኣበይ ከይድካ ደይ ትዛረብ ምስ መን ትዛረብ ክትፈልጥ ኣለካ ሃይ
سحق الله بعلهم تمثل لهم كما يليو سلام سلام أتو من تاي خوينا زغستاي كل سب بيمصي ينطر دما انت عم دخونه سلازي كتنقا يزلكا مسمن تزارب ولا كحجزا خايله زقربخ انا مثالي غاشا خلخا زمصا خالون غاشا خلخا زوهابكا كحجزاخا ገለምታት ገለ ዝመጻ ማሐዙት ዝኾነካ ስለዚ ንኩሉ ከሓቱ ንቀራቢኻ ከሓቱልካ ስለዝኽእል እቲ ትዛረቦ ዘሎ ሃይ ሃይ እዊ ሰናይ በዓሉ ይእትሎ ቲክቶኪ እዋ ተኾኒ እዊ እንዳተኸታተልኩ ሳሞን ጓኣቲኒ ዋላህማ ኣቶም ታብ ግበሮ ኣብ መንጎ ንሰብ እንዳእተወ በዓሉ በጀኹም ሓግዙ ዋ እንታይ ኮይኑ ما يبيلك هبشلوتا بعلو سبعاتو انداتبلكو يا تاب قبرو بعلو سبعاتو كم قلع ستايلو سلازي نتن تقربان سبعة تقربان زمسلكن قلب بزعبا قدايكن كي تزاربا قدايكن مستقبع تزاربا قدايكن مستأمنو سب تزاربا مغنياتو اتي كافتي انفورميشن سلا انتي بحال زغبرو كتنقق عليكن مالتي بتعمي كتنقق عليكن مس كل سب اي تزاربا بجست قعطوها مي و ساسسحي بمصاكم الله غيول سلازي كتنقق عليكن مالتي مسمن تزارب مسمن اي تزارب سؤالك تزاربني خاف سؤالك خاب كله بقى كم زيهم زغبرو مش حلو بسمعي تزاربو زرباتات قال نسو بتعمي كنتنققلي خازلكا كتزارب يبلكا بس او ناي كتزارب يبلكا سلازي بوزح تنققيتات يزا حتى كا كتنقق علكا لومي نبيني لومي نبينو اوكي ما تخي اتم وصيها اتم بري بعلو بقى سبسسحيبو يا مصالو انت ام زخمه تمليسه مص ولا اسكنقاله سب زخينا ويلك درخيمنا እንታይ ኮይኑ ኣይተርሕቁ በቃ ተመሊሰ ክመጽ ምር ወላ ንዓኦም ከመሞ ወጢጥ እንዳኣተዎም በቃ ተመሊሰ ክመጽ ሃረ ተመሊሰ ክመጽ